يزبلا زنبر لهم معلتس أبيت حبيات النيرة I wish I know قد ما حجي فليت أخو زبل سب كله متان كلاتنا شير نقوله أفتناتنا فيسبوك دي أب تيك توك دينا نتكم أب يوتيوب دينا نتكم شير نقوله لايك نقوله أفتناتو خا بينجر لكم الله مفتح.com يعتبر تاناتو ويب سايت دما كترخبوات خليهم نيشتي حجون نيشتي من البعض دونجهم بدحركم زي ما صاحون كتلو سلا تخلو إذا أنا كفل حونا زبلا زلوا بتكبر متان كتري واسي إذا فيديو جا كفل حوي نيشتي ناي حدا دا عرفت خذك مايك ستي زلك أستايون قال اختوس سخناها قليل سراحة يكونن قليل مويا يكونن إذا حس كي أزلخا جن أنتاي ناي كلاتنا تراي ناي كلاتنا قداي بفلاي دما تم تتقمتي كم زي كنا مهار كلنا أنا ربحاي نحنا تربحتنا أنا كمهار كله في الحوي زمويا ناتي ناي كستاي بيت مرتي كتكون كبيتو بستمهار كوي mostly مالتي بزي ممكن mostly like 95% نا يوتيوب ناتي so كم زي مخا بقانقو أنا زمهورن لهالو خلو بتن ملكو قانقو بتن زاربو قانقو أب كم زاتي خا خمسة أو كم زن حرقة كخمسة تكوني خازي بلنا نجرن لهالو خلو جن واي كنو مهار دين خير واي أنا لما عالتي تاني نشاهد حسبكوا مسعر أختي مساحة على حسبكوا كورس دي جزاء أتليس هبرة ساكت كمتها إذا زانا قعلنا حنت ساعات نغلت ساعات كتحقق سنة خيلاقة حلافي تعمالتي سلازي كيف لحاونا مايك ست نيشتاك نفك لأنه مو عين سدنينا لما عالتي زيا فيديو زيا خندريا حنساك كيف لحاونا مفتح أونلاين كورس انتمهارو زدلي بستفراليو سمويا ممهران كورسات قريبا جواب بلكم زدلهم معينة مويا فلتات كتقسمو مستدليو مفتح يكون مرجعهم أم مفتح حنساب كورس انتواسيدكا نقرب زي بلوغزي اتو كورس ناتكا خوينو بتوسخون أبتقص آل زحدس ويزدسا عن فيديوتاتون كتساتف زخ لكا ملو فقادا لكا ما أسز تراي أم مفتح اتو كورس مسزازم كايو فتنا وسيدكا محلفنا تبي مستركب نايسلت أنا خمز وسدكا زحبر مسكر ورقت مالت سيرتيفيكيت كم توسد انت حبرناك كاخ أبزاين عرفنينا بولك خندار خبناون زدل خايو حجز كنبركتلكا خمن نخلكا تفلد دو بلوم خن نغركا نزل لك عبيت موياخا وي نمجمار زلكا مويا مفتح يكون مرجعها تمهارو حنت خورس كنوسد يلوم كلتا خورس يوسدو كلتا يلومون سلس خورسات يوم زوسد زلو ازي اخول مردات ينعخا أم مفتح زوسد كايو خورس ات فيديوتاتو أنيتي ودي خايا أنيتي خسريفات كاز حبر كله مسارح لنا إذا ترى يكونن نأب كورسات نازلو فيديوهات انت دليخا أم موبايل أبليكيشن ناوريتكا أبز تعملكا كاتاتولويك أليو انت دليخا أب كمبيوتر وي تابلت كوتا أبز دلخايو مفتح داتنت إلكاب مأتاو كتكاتاتولو تخليخا زغوني حتو ريتو مزهلو كون بزاب سكرين زلا قطري بواتساب وي بتليجرام صحفلنا خنم لسالكا دلواتنا مفتح أونلاين كورس بدحان مصوت يا زيا كنسمع لز أنا حناينا كالتي ناتم تمهرو تمرتون أواتنا بينجر لكم الله ناتم ويب سايت مفتح.com لكم أواتيكم اتزل لكم انفورميشن كتوستو تخليهم كيف لحاوناون أبز سلازلو حتتات النهر لكم أبناء بوتا كومنت تصحفوا لنا إذا كله زي imagine I wish مالسي السو أول نهار لو خلو مغا بافيك أنا تقمته تي ناي واي فاي لو مسالة تياتات لو ناي جزين ناي بوتانا لو كومبلين نقبر كم زد بولو مساعته غير كبر نبل مسكوتكو غير كبر نبل يتنصبيو بروسيس نابينا بزي قدس إتا تمرتين نهر تمهرنا مويا كل جزء أبرسنا زعتو مويا مسانا حزنا هنا نخيط جنزب ترينا حزنا هذين نخيط جنزب أبغى أختار الفقيلي ويكاجر شرفنا يتعدي كوحد كبزح نخيلي مالتي مويا نحر كوين مستانا بسنا سلاز خيل أبزخنا يعدي اتي تمهرنا ياخذ سحابن كنا تفعل نخيلنا ستيل كمان بزلو مسي بزحنا قرات على دسرح كفلا حوي اونلاين بينهم اتي مويا نحر فريق امس ولا افتزلو وعدنا تقمطوا خلو كسر حلو زخلو من قدتات بزح نقر على بزي ابزلومي اتي تيك تاك نقولوا ناي صوتا ناي ساعة سعيد ناي قال خوين نتراي زمثلنا ونكو لو مسيك ساب ناي يوتيوب درجة زلو بس حلو تيك تاك مالتي كنريا خلنا سو
እዚ ትምህርቲ እዚ ናይ ባሓቂ ሓጋዝን ጠቃሚን ንኩላትና ክንፈልጦን ክንመሃረሉን ከኣበ ዝጋጣሚ ክፍለ ሓውና ሎሚ ዘይትፈልጥዎ ሎሚ ነህለ ረኺብና ያለና እቶም መጀመርያና ንሪኦ ወይ ከዓ ቅድሚ ሕጂ ከምዝናተይ ርኢናዮ ኣብ ፌስቡክ ድዩ ኣብ ዩቱብ ድዩ መራኸቢ ብዙሓን ሕልፍ ንብሎ ነበርና ክሳብ ክንደይ ዕምቆት ኣለዎ ዝሒዝዎ ዘሎ ትምህርቲ እሞ ከዓ ኣብ ኣፍሪካ ኣብ ግብፂ እናተቐመጠ ነዚ ዓይነታት ከዳሉ ምኽኣሉ ናይ ባሓቂ ክምስገንን ክተባባዓን ዝግብኦ እዩ ማለት እዩ ስለዚ እቲ ክንረኽቦ ዘለና ያ ምናልባት ያ ኩሉ ግዜ ብዋጋ ንዛረብ ኢና ዋጋ ርትዓዊ ምስቲ ንረኽቦ ጥቕሚ ከመይ ይነፃፀር እዚኣ እስኪ ክፍለ ሓወይ ታሕቲ ሓደ ሓውና እንታይ ሓቲት ኣሎ ዋጋ ርትዓዊ ድዩ ምስቲ ንረኽቦ ጠቓሚ ከመይ ምስቲ ንረኽቦን ጥቕሚ ኸ ከመይ ክነፃፀር ይኽእል እወ ገረ ሓወይ ዛ ሕቶ ሪአ ኣለኹ ብዜና እምኒ ኮምፒተር ኣላትኒ እወ ልክዕ ንዓና ሕጂ ቀንዲ ብድሆ ዘላትና እዚኣ እንዲያ እዚኣ ኩያታ ቀንዲ ብድሆ ትኸውን ሕጂ ዋጋታትና ብጣዕሚ ርትዓዊ ክንብል ንኽእል ኢና ብዘይካ ሓንቲ 55 ዋጋ ኣለዋ ሓንቲ ድማ 80 9 ኣላ ዋጋ እምበር ኩሉ ትሕቲ 50 እዩ ናና ስልጠና ኩሉ ትሕቲ 50 እዩ ገሊኡ ከዓ ትሕቲ 30 እዩ ብጣዕሚ ርትዓዊ ዋጋ ክብሎ ይኽእል ኣነ ብወገነይ ምናልባት ሰብካ ከመይ ይሪኦ ወሳኒ እዩ ግን ንሕና ብመንፅርቲ ነዳልዎ ኢና ከምዚ ጌርናት ዋጋ እቲ ዕላማ ሕጂ ምናልባት ዋጋ ሕጅስ ብዘይካ ክልተ ኮርስ 50 ዝሓለፈ እምበር ኩለን ትሕቲ 50 እየን ንብል ኣለኹ እቲ ዕላማ ሲ እንታይ እዩ ርትዓዊ ዋጋ ብምድላው ብሉፅ ትሕዝቶ ኣዳሊኻ ካብ ተጠቀምቲ እምነት ምርካብ ኢና ንሕና ቀንዲ ዕላማና ማለት እዩ ምክንያቱ እምነት ቅድሚ ገንዘብ እዩ ገንዘብ ጥራይ ተደሊኻ ሕጂ ምናልባት ብዙሓት ኣሕዋትና እውን በዚ ነገር ብዙሖም ደስ ዘይበሎም ኣለዎ ማለት እዩ እንታይ እቲ ምክንያት ከዓ ከመይ ኣብ ካልእ ንሕና 100 $200 $300 ንሕተት ልዕሊ እውን ንሕተት ግን ኣብዚ 30-40 ከመይ ዳ እምበር ጥዑይ እቲ ኮርስ እምበር ዶ ናይ ባሓቂ ኢሎም ብዙሓት ሓትና እዚኣ ናይ ባሓቂ ዓባይ ብዶ እያ እቲ ምሕሳብ ሩሲ ኳሊቲ እውን ፀገም ከም ዘሎ ኮይኑ ይውድኦ ማለት እዩ ሓቆም እዮም ቅበሉ እዩ ከዓ ግን ክቕየር ኣለዎ ኮርሳትና ክቡር ተለኣ ኮይኑ ሃብቶም ኣብርሃ ፅሒፍካልና ዘለካ ሚን ኮርሳትና ክቡር ድሕራ ኮይኑ ፀሓፉልና ድሓን እሱ እውን ዝሓሸ ክንገብሮ ንኽእል ኢና ግን ብመንፅርቲ ነቕርቦ ናይ ባሓቂ ርትዓዊ ክብሎ ይኽእል ማለት እዩ ንኣብነት ዛ ዝሓለፈ ዘቕረብናያ ስልጠና ዘቕረብኳ ኣነ 103 ከባቢ ቪድዮ ዘለዋ 22 ሰዓት ዘለዋ እያ እዛ ኮርስ እያ ሕጂ ብ$44 $43 ኣላ ብ$43 ክቡር እንድሕር ኮይኑ ንገርና እሞ ምስ ዘለዎም ምሳይ መሳርሕተይ ምምሃራን ተዘራሪብና እውን ካልእ ፍታሕ ንገብር ማለት እዩ ዕላማና ግን ፅቡቅ ዝኾነ ትሕዝቶ ኣቅሪብካ ንሕና ንረብሓሉ እቲ ተምሃራይ ከዓ ነቲ ኮርስ ወሲዱ ዝረብሓሉ ጥራይ ስለዚ ርትዓዊ ክኸውን ተስፋ ይገብር ግን ብዙሓት መፂኦም ብሰንኪቲ ኣብቲ ካልእ ዝርእይዎ ብዙሕ ክቡር ዋጋ ኣብ ካልእ ዝረኸብዎ ናትና ሕሱር ኮይኑ ምስ መፅንሑ ንዓና ወይ ናትና ንብረት ከምዚ ሕማቅ ኳሊቲ ዘይብሉ ወይ ብሉፅ ዘይኮነ ገይሮም ዝወዝኡ ኣለዎም እዚ ድማ ሓቆም እዮም ግን ከም ብዶ እያ እዚኣ ንዓና ኮይናትና ዘላ ብሰዓት እዚ ስለዚ እቶም በዓል ሓውና ሃብቶም ድሓን ንገርና ፍረድዎ እንድሕር ከቢሩ ኮይኑ ንገርና ኣብዚ ያ ኣብኣ ክምላ ኣላ ክፍለ ሓወይ እንታይ ኣብ ካልእ ዝኾነ ነገር ክንሪኦ ከለና ዋጋ ከማና ንሪእኒ ኢና ኣይርዳእንኒ ከም ልምዲ ግን ኣብቲ ናትና ግን እንታይ ንገብር ኢና እንድሕር ዋጋ እንድሕር ሕሲርናዮ ኣይፈልጦን እዩ ኣይክእሎን እዩ ዝብል እምነት ከዓ ኣለና ኣብቲ ርእስና ንሓስቦ ዋላ እቲ ንዓይ ዘጋጥመኒ ብድሆታት ኣሎ ኣብ ስራሕ ሕጂ ሓደ ስኻ ነቲ ሕብረተሰብካ ከይተሃስዮ ኢልካ ትፈርሐሎ ሓደ ከዓ እስኪ እዚአን እንድሕር ንዓይ ክስታይ ገይረሲ እዚአን ኣኽላንየን ኢልካ ምስቲ ናትካ ታይሚን ክስታይ ትገብረሎ ማለት እዩ ኣብዚ ክንርድኦ ዘለና ናይ ባሓቂ ክንዱ ዓይነት መስዋዕቲ ከፊልካ ነቲ ዝሰርሕ ዘሎ ሰብ እውን በቲ መንፅር ክፍሊት ክንሪኦ ከለና ኣታዊ የብሉን እንታይ ዳይ ትገብር ዘሎ እቲ ናቱ ስራሕ ዳ እዩ ዘላሊ ዘሎ እምበረ ሓደ ሎሚ ክንሪኦ ዋይፋይ የድልየካ ኮምፒተር ንፁር ኮምፒተር የድልየካ ንዕኡ ዳውንሎድ ንክትገብር እኹል ግዜ የድልየካ ንክትሰርሖ ፕላስ ኣብ ርእሲኡ ድማ ዝሓተካ መስዋዕቲ ንክተዳልዎ ቀሊል ነገር ኣይኮነን ይርአ ባዕለይ ንባዕለይሲ
إذا ناي فيديو حنتي فيديو شير نخجبر سرح كواسرح مخا الخون خستاي ديبلك ساب كندي كبدت الله دمت له تبالاشوني سئل له تبالاشوني إذا عينت دو يفوخسني قرب كبد كبل الله إذا عينتات كم جاء زلا بزا كتقرص الله ولا الكاتدالو مو كمان مسناي جزية مسناي سدرابيت النحر اللي كا كبدته خساب كندي مخانو مالتي سو بالمنصر واقع هنري خلنا يا أبانا خون كله نبلينا جن بعيني مويا بعين تمرت هندهر إنا جن أنا كخبر كمان يمرت مهنيات انتايو ننفس خاين بس خبر كلها كلها أنا نبلينا ننفسين خجز الله سي كستاي واقع داقا ياتو نخستي إني شيخ نخزنا قاع نخستاي نخبل جن هاي ذكراني تامي تغرشكو بأيني منس كيف لحوي تراخينا ده نهيس كشاه ستينا نمسائلة كفيلي أخو السخيل سو أفتمو ياو زقبر جن نايب حكي كنو مهارولون كن عابي لون زقبرنا جن أب نفسنا إنفست مقبر كنو اللوم لزلنا أخويني سمعني بمنصر نايتي واقع هالكيس راح دما كن رئي خلنا كساب كن داي أهلاخي مقانو من البات يا مس سكامرز أب ساعات زي سكامرز كنو يلكلنا بزح عينتات كم زلوكم يلو ناتي زي كون كهوبنان نريوم علينا كساب كن داي أبدأ بفلا أبدأ زلنا سي كساب كندي إيميلاتي مسكا سكام نخو قبل خامالتي أيقونن كمزي بقام قانا انتاي نتوقع لنا نفرطو أبين نرئ لنا مخا انتاي نسرح كمزي لنا نفرطو سراحكن كنع بيوم يزقبقنا بقوم ومتنكا هنريو خلنا خات صبقا ينسمعني توسخون نحرا اللي خف الحاوي تعدل لنا عغايو أنا سمعت رايك خوي نا كبرت هذا الكاية بتعمي تصبح لها بسنك بزح عندي حبتم أبرها يغني لي تعمي يغني لنا زي حياة كنا تعم تصبحي كم زعات حطوها كنتصر على هو كل جزء ترانسبارنت أنا كل جزء أنا لابتها نحن تيم مالتي بتاع وجلنا نصورنت مالتي بقى واقع نصورت كون على هو سمع نصورنت كون على هو كله نصور even مستمع مهارنا بعلوسي إنسات أجريمنت زبالة لنا بيج ناتو بوليسي مالتي لم ده ولا مسحو غاسي حلالي سامي عقاب تخبط خمخات صبور قوم يعني عمل مالتي قوم من أول أتصالي أنا وعو زلنا مالتي حجي أتي أنكو تأجم تايدو ولا كم على القانونا أبزي عد حجي ناي أوستراليا فورم زملاء اليوم أوستراليا فورم زدليسي كم زملاء فورم يربزي قربت فورم بزحد بلايو جنا بزي بزحاتي ملؤون يوم $50 $100 زملؤ له يوم مالتي تجزيتي حجو كاي كونن جن أنا يمل النير أنا زوم مغربي حجي يمل علم جن كم زرداني ولا حد غابتهم نقول حوات زعللني ندحر بنت أجير كايو أنا جبنت أزمة النير مالسي ولا عندي فورمي كم تنعت أجير مال علم كبس حكى لي كبس حكى عدل كاي بزح زيت فورما يكون مقص بزرع أخو مالتي جن فهذا آخر الخوف حبشة وجن كومي بالنير دحر أنت هو حقوتي زبالنا مالتي دحر نصا بنصا تملي وكل جزء وي دحر بنصا خوين زخوا ነገር ተጠራጠረ ካይ ከተጠራጠረ ግቡይ ግን ከተጻሪዮ ይሓሽካ ከተጠራጠርካ ሰቅተም ማለት አጅ ብዙሕ ጊዜ ሆም ስለዘጋጥመና አነ እንታይ ዝብል አብዝናና ኦንላይን ኮርስ መስመጻኹም አንብብዎ ክንደይ ሰዓት እዩ እንታይኹም ክትመሃሩ አው እንታይኹም ክትፈልጡ ከመዓሰም ክትመሃሩ ይኹም ከመይኹም ክትመሃሩ እንታይ ጽቡቕ ነገር ኣለዎ እንታይ ሕማቕ ኣለዎ ብዛዕባ ናይ ሶፍትዌር ይዛረብ ዘሎ ኩሉ ብጽሑፍ ኣለና بفيديونا لنا أو سي فيديو تشوفنا له كله كحبرك أزغر ولو حدثنا إحنا زغرنا لكم ملسن تحسطون بحردا ولو ناسي كله تستخدم كفوتي هذا ناس كفوتي بدري تخلي خلو انتي كندي دا كم زلوا ስለዚህ ሓንቲ ኮርስ ክንደይ ሰዓት ከም ዘለዋ ብቋንቋ እንታይ ምዃና ክንደይ ቪድዮታት ከም ዘለዋ ነፍሰ ከፍ ቪድዮ ከክንደይ ደቃይቕ ምዃነን ኩሉ ብነናቱ ሴክሽን አርእስቲ እንድሕር ተገሊጹ ተረኺቡ ኮይኑ دارك زبزح كفانا يتي سلطنات فريد كيال لغا بزعبا دايم قوانا لذي انت زي كوينو ولا اون حتى نا يخرج خانسا لذي بزغرنا واقع ليكونا بزغرنا تحستو ساك مزننا عندنا واقع رتعاو خونكا ازيو ادايو حيزا كانت زي كوينة حانتي كبلا عبدالله خوانا قرانا نسو خانتايو زخوانا اب افريكا زنبر حبت سنة عوشتي انا كم تارجيت زي اصور كله ولا اون اونلاين ويب سايت زنبرت شيء ويب سايت فرح يعني راح ألاقيه نمتى أسرحي حجي أب جبسي أب السودان أب أوغندا مثلاً كله خليجين مثلاً أب جبسن أب إثيوبيا عندن بفوري زنا كل سنة
زي بربرة شغورتي أحمد بربرة يا ريتا بربرة زين هي حبشة بحبشة زين أنا حبسنا مقبي مالك كل الشراء بربرة كم يتعلم إذا كله ولا أنت حتبون كتلفة كده مالتي إذا سي زخانة سب بمسنجري بسبب لهم سلمو تواجه يحبرون سبات كاجزيهم وزنيهم أنا قلنا تي مع كلاك خون حنت ويب سايت كم زي أمازون لك كم يسرح مالت شو مناعت زخانة سب نتي سلتات كله نتي ديسكريبشن صحف كله زعلها نبت أو يقبرو واجد ما واجد لا سبات دما كاتزلو مريض أم كجوز زبل حسابيهم كده على ما قلنا في شعون نبعلو نتما أفريقيا زلوي حجونا أنا زبلو كل جزية وش تيز مال سني نتم أب أفريقيا مساي زلو زبز تارجيت ترجع قوم يخلو خنيا جيدا مال نمتاكم بالله كنت رأينا خا حكيو أفريقيا زلنا نتي أبدأ جزء الحبرة سب درجة نقطينا تنابرو كم تزل خيكي نقطينا زي حكيا كم أمزلو خبال الله واحد كله مثلا نقطينا بزحت جزية تأبدأ جزء الله بسنكتي نحولانا كنا بزح الشجاري يردانا لذي تأبزز لنا إحنا نبع على ناسي نفسنا خنك إلى اللوز نخل اللو بايتها مفتاحي بزل مقباري أنا خفل للي جنزب خفل للي سوي لنا أنا وقني خفل للي جن ربحي أنا خارج تقييم خجب بريد لي أجيب زي أونلاين كورس جبرنا يا المحج نوي حاسبين يلا قمتنا دكان جن كبير نير تجزيتنا حج جن سريح يا كإلياس سريح يا متجم أنا بحق خا كبير ولا حجون مينتين كجبرو كبير المناطق كل متى جيجا بايت أكل فيديو تاتيو تخزين زلابتي سيرفر تخارج زلاب لذي كبير ولا حجنا عقل كوينو يا كايدير له حجين تعمل ليه أنت أفريقيا زلاجن أتي نايت بتمرتي كفيتو كميرون زي كعلى عدل لسانة تمرتها لو وجن كم هاقول واتيو أبزخنا سرح يرخبه عدل يرخبه كمهر أنتي أتي بتمرتي سينو مبرك مهار دلي كأتماهيو ناي فيديو ممكن بارديو ناي سيل ممكن بارديو مسرح ويب سايت ديو مسرح ابلكيشن ديو مس تكنولوجي زخيد بحافش كله عينت كابوت ايون نتوم ابدغ زلو ناي مرعا ناي طمقت فيديوتاتهم اب كندا ابو خوينم بخبر تسرحو افريقيا زلو خسرحلهم اسو دما ناي درتو لكن ስለዚህ አሜሪካ ካናዳ ዘሎ ሓው ብዙሕ ወፃኢ ይህልዎን ስለዚ ተኣሳሰረት ህይወት እቲ ዕላማውን ልክዕከም እዩ ዝኸውን ዘሎ ስለዚህ ብዙሕ ግዜ ዕላማ ዝገብራ ኣነ እቶም ኣፍሪቃ ዘለዉ እዩ ምክንያቱ ኣፍሪቃ እንከለና እቲ ብደገ ዘሎ ካለ ማለት ኣይኮነ ዳ እቲ ኣፍሪቃ ዘሎ ዝሓሸ ግዜ ኣለዎ ምስቲ ኣብ ደገ ዘሎ ክነፃፀር እንከሎ ስለዚ እቲ ኣፍሪቃ ዘሎ ድላለቱ ነታን ህይወት ማለት ኣነ ሓንቲ ብሂል ኣላ ብዚ ኦንላይን ዘይፈትዋ ህይወትካ ቀይር ህይወት ብሓንቲ ዓመት ወይ ወርሒ ኮን ትغير ህይወት ብዙሕ ፃዕሪ ትምህርቲ ተመክሮ ክእለት ብዙሕ ሓትሓትት ክትቅየር ብዙሕ ሓትሓትት ማለት እዩ أنا أجي هو كغيره لكم لله تايدا درار له تبعلو كخل كابتات سرح زلو زحاش السرح كالك كتلو انت زي كوين دما توسخي سرح كتلو ينادي لذي كوميز بزلو ازي حدا كابتي قصالي زبلو مالتي دحرنا نملسو نخون نزي كون مغبار ما تي ابده غزب يركب حبرسناون اجامو خبركت بزي قطامي يا ريتا اجامو خبركت بزي قطامي كذا خريفته جن دحان كيتنا وحن عجي دحرنا نملسا نخون انت هي كبركت اجامو مالتي يا ناي وحكي كيف لحوي انا مره عندك استاجرني مغنياتو سي كندي حبرتسبنا له بفلاي دما نزي ريخم دما نزي تكاتاتدلو زلهم يحواتنا ناتي channel عابي channel ايكونه كيف لحوي ون ابزناتي channel زغبو ايكونه ابي كخي زغبو نيرو افتم عبيتي بزحات فلورز تلوم بزحات ساعات تزلوم اوم اتي منقد زعابيلو كفتر بزقاطامي انا نقولهم انتم عبيتي channelات منالباتون حلف لكم اندحر تريو بزقاطمكم زي فيديو زي كم زيم زا مسلو عبيتي احواتنا متي حيزوم زلو مويا نخمهرو نتي حبرتسبناو نتي منسي بفلايكا ابناتنا عد مزلو ناي منسي غزي سلا زخونه مخاب سدد زلو سب اندحر كوينو نفسو زعابيلو منقدتات بخمس عينت تمرتاوي موياوي زمهرو يحواتنا خرقوا خلو افتناتكم امسيهم نزوم يحواتنا نتزلو مويا اختفالطو خلهم حدا نتي زعابيه نتي حبرتسبنايو بعبيخا
ተማሃርትን ተጠቀምትን ስለንኸውን ዘለና ማለት እዩ ከምዚ ዝኣመሰሉ ኣሕዋትና ክርከቡ ከለውኻ ኣለው እዚኦም ኣለው ኢልና ክነምፆም ከለና ነቲ ሕብረተሰብና ዝምህር ነቲ መንእሰይ ዝምህር ነቲ ዘለናዮ ኩነታት እውን ምስቲ ግዜ ዘኺደና ትምህርታዊ ክሳብ ዝኾነ ክተባብዑ ዝግብኦም ኣሕዋትና እዮም ስለዚ በዚ ኣጋጣሚ እውን ኩልኩም ቶም ዓበይቲ ቻነላት ዘለኹም ቁሩብ ካፍቲ ዘለናዮ ውፅእ ኢልና ኣነ ሕጂ እቲ ዓላማ ናተይ ክብረ ሃብካ ክፍለ ሓወይ ነቲ ናተይ ክስታይ ከይረኣኻ ምምፃኻ ኩሉ ግዜ ኻ እንታይ ዝብል እምነት ኣለና ኣነ ብዙሕ ዘይኮነ ዋላ እቲ ሓደ ሰብ ዝርአካ ሎም መዓልቲ እንድሕር ተቐይሩ ውዒሉ እሱ እውን ፅባሕ ንጎ ንካልእ ሰብ ክቕይር እዩ ማለት እዩ ሓገዝ ከዓ መን እዩ ዝደሊ እንድሕር ኢልና ልዕልና ዘሎ ኣይኮነን ሓገዝ ዝደሊ ኩሉ ግዜ ትሕትና ዘሎ እዩ ሓገዝ ዝደሊ ንሕና ነቲ ልዕልና እቲ ንፈልጦን ካብ ልዕልና ንፅበ እቲ ዝኾነ ፍልጠት ዘይብሉኻ ካብቲ ትሕቲ እዩ ይፅበ ማለት ስለዚ ክትዓቢን ክትተባባዕን ዝግባእካ እስኻን መሳርሕትኻን ንዓኻ ዝመስሉ እሞ ኣማዞን ዝኣክል ኣማዞን ኢኻ እኮ ብተዘዋዋሪ እኮ ኣማዞን ኢኻ ከፊትካ ዘለኻ ማለት እዩ ሓደ ነቲ ዘይፈልጥ ዘሎ ሕብረተሰብ ተማሃር ትብሎ ኣለኻ ካልኣይ ድማ ነቲ ሞያ ሒዙ ዘሎ ድማ እቲ ሞያኻ ምፍላጥ ሲኢንካ ዘለኻ ንዓ ኣነ ምስ ሕብረተሰብካ ከላለየካ ኢልካ ድኳን ከፊትካ ኣለኻ ንባዕለይ ሕጂ እንታይ የተማሂረ ገሬ ኮንስትራክሽን ይሰርሕ ብዛዕባ ሓውና ከማን ሓደ ኣምፂዋ ፀኒሐ ብዚኣ ብዛዕባ ፕላሚን ክመሃር ደልየ ብዛዕባ ስታይ ክፈልጥ ደልየ ኢሉ ፀኒሑ ሕጂሲ እንታይ ዘኪርካኒ ምስቲ ዝበልካዮ ኦኬ ናተይ ተራ እውን ክህሉ ኣለዎ ኣነ ኮንስትራክሽን እንድሕር ሰርሕ ኣለኹ ኮይነ ንሓደ ሓወይ እሞ ከዓ ሓደ ገዝኡ ክዕሪ እንድሕር ዝደሊ ኮይኑ ወይ ከዓ ሞያ ክመሃር እንድሕር ደልዩ እውን ከም ሞያ ክሕዞ እንድሕር ኮይኑሲ እንታይ የተማሂረ ሕጂ እቲ ዝሰርሖ ሳክት እንዳመሰለኒ ዘሎ ንዓይ ኣብ ቲክቶክ ኣብ ዩቲብ ሸር ዝብሎ ዘለኹሲ ኮርሳት ኣዳልየሲ ንሓደ ሓወይ ክምህር ከም ዝኽእልሲ ኦልሬዲ ምሂርካ ንለኻ ማለት እዩ ስለዚ እቲ ዓይነት ሞያኻ ከፊትካ ዘለኻ ዕድል ንኩሉ ዘሳትፍ ብምዃኑ ድኳን ክኸፍት ዝደልስ ኣብ ገዛኻ ኣውፂኡስ ክሸይጥ ከም ዝኽእል ሞያዊ ኤሌክትሮኒክ ክእለት ዘለዎስ ኣብ ገዛኻ ኣምፂኡሲ ነብሲ ከላኒ ከም ዝኽእል ኢኻ ዕድላት ከፊትካልና ዘለኻ እሞ ክትምስገን ይግባእካ ምናልባት ሕጂ እውን ደምጊኦም ዝመፁ ኣሕዋትና ክህሉ ስለዝኽእሉ እዛ ቪድዮ ሓንቲ ሳብ ክፕላይ ክንገብራ ክፍላሓ ወይ ኣይነው ዋላ ኮፍ ኣቢለካ ተዘውዕል ኣነ ኣይምፀገኩኻን እቲ ናትካ ግዜ ግን ንኸደካ ስለ ዘለውን ምስቲ ግዜኻ ክኸይደ ሓንሳብ እዚኣ ቪድዮ ፍላይ ክንገብራ ኢና መፍትሕ ኦንላይን ኮርስ ንተምሃሮ ዘድሊ ብዝተፈላለዩ ሰብ ሞያ መምሃራን ኮርሳት ቀሪባ ጆባእ ትብለኩም ዝደለኹሞ ዓይነት ሞያ ፍልጠት ክትቀስሙ ምስ ትደልዩ መፍትሕ ይኹን ምርጫኹም ኣብ መፍትሕ ሓንሳብ ኮርስ እንተወሲድካ ንገደብ ዘይብሉ ግዜ እቲ ኮርስ ናትካ ኮይኑ ብተወሳኺ እውን ኣብቲ ቐፃሊ ዝሕደስ ወይ ዝፀዓም ቪድዮታት እውን ክትሳተፍ ዘኽእለካ ሙሉእ ፍቓድ ኣለካ መዓስ ዝጥራይ ኣብ መፍትሕ እቲ ኮርስ ምስ ዛዘምካዮ ፈተና ወሲድካ መሕለፊ ነጥቢ ምስ ትረክብ ናይ ስልጠና ከም ዝወሰድካ ዝሕብር ምስክር ወረቐት ማለት ሰርቲፊኬት ከም ትወስድ እንተሓበርናካ ኸ ኣብዛ ኣይንዕርፍን ኢና ብውልቅኻ እንዳረኸብና እውን ዝደለኻዮ ሓገዝ ከነበርክተልካ ከም እንኽእልከ ትፈልጥ ዶ በሎም ክንነግረካ ንዘለካ ዕቤት ሞያኻ ወይ ንምጅማር ዘለካ ሞያ መፍትሕ ይኹን ምርጫኻ ተምሃሮ ሓንቲ ኮርስ ክንወስድ ኢሎም ክልተ ኮርስ ይወስዱ ክልተ ኢሎም እውን ሰለስተ ኮርሳት እዮም ዝወስዱ ዘለዉ እዚ እኹል መረዳእታ እዩ ንዓኻ ኣብ መፍትሕ ዝወሰድካዮ ኮርስ እቲ ቪድዮታቱ ኣየነይቲ ወዲእኻያ ኣየነይቲ ኸተሪፋትካ ዝሕብር ኩሉ መሳርሒ ኣለና እዚ ጥራይ ኣይኮነን ንኣብ ኮርሳትና ዘለዉ ቪድዮታት እንተደሊኻ ኣብ ሞባይል ኣፕሊኬሽን ናውሪድካ ኣብ ዝጥዕመካ ክትከታተሎ ይከኣል እዩ እንተደሊኻ ኣብ ኮምፒተር ወይ ታብለት ኮታ ኣብ ዝደለኻዮ መፍትሕታት ነት ኢልካ ብምእታው ክትከታተሎ ትኽእል ኢኻ ዝኾነ ሕቶ ርእቶም ዝህልወካ እውን በዛ ብስክሪን ዘላ ቁፅሪ ብዋትሳፕ ወይ ብቴሌግራም ፀሓፈልና ክንምልሰልካ ድልዋት ኢና መፍትሕ ኦንላይን ኮርስ ብድሓን ምፁ ያ ብድሓን ምፁ ናይ ባሓቂ ኩላትና ክንመሃረሉ ዝግባአና ኣሕዋተይ ኣብዚ እንድሕር ኣለኹም እዞም ምሳና ዘለኹም ላይክ ክትገብርዎ ሼር ክትገብርዎ በዚ ኣጋጣሚ ብፌስቡክ ፔጅ ብፌስቡክ ብዩቱብ ነመሓላልፍ ኣለና ካብኡ እውን ኣብ ካልእ ቦታ እውን ክነመሓላልፎ ኢና ምናልባት ኣብ ሰዓት እዚ ግን ብሰለስተ የመሓላልፎ ኣለኹ ሓደ ፌስቡክ ፔጅ ካልኣይ ከዓ ብፌስቡክ ሳልሳይ ከዓ እዚ ዩቱብና ማለት እዩ እቲ ረብሓናትና እንታይ ይመስልኩም ኣሕዋት ኣነ እዚ ክኸፍት ከለኹ ክጅምሮ ከለኹ እንታይ እዩ ሓደ እቲ ናተይ ኣነ ዝፈልጦ ብዙሕ ነገራት ስለ ዝርኢ ኣብዚ ነቲ ሕብረተሰብና ኣትሊስት ዋላ እንተዘይሰርሑ እቲ ስራሕ ኣስማት ናይቲ መሳርሒ
ክገዝኡን ክጥቀሙን ከም ዝኽእሉ ካልኣይካ ከምዚ ናተይ ክሰርሕ ዝደሊ ሰብ እንድሕራሉ ከምዚ ናተይ ዝነጥፍ ሰብ እንድሕራሉ ንምልላይ ክስታይ ዝገበርክዎ እዩ ማለት እዩ ስለዚ ያ ንእሽተይ እዚ ቻነል ግን ኣነ ናተይ ዕላማ ኩሉ ግዜ እንታይ እዩ ብዙሕ ነገራት ቻነላት ኣለና እዚ ቻነላት እዚ ኸነ ናቱ ርእሱ ዝኻለ ቻነላት ኣለዉ ዓበይቲ ይኹኑ ናእሽቱ ይኹኑ ኣብዚኣ ናተይ ክገብራ ዝደለኻ ዝኾነ ዜጋ ሞይኡ ፍልጠቱ ንሕብረተሰብ ከካፍል ዝመፅእ እንድሕራሉ ኮይኑ ኩሉ ግዜ ክፉት እየ ዝብል ንኩሉኻ ክፉት እዩ ከምዚኦም ኣሕዋትና ክርከቡ ከለውኻ ንሕና ክንገብሮ ዝግባአናኻ ኣብቲ ናቶም ዌብሳይት ኣቲና እቲ ዝንደልዮ ኢንፎርሜሽን ክንወስድ ንዖም ከዓ እቲ ናቶም ዩቱብ ቻነል ድዩ እቲ ናቶም ፌስቡክ ድዩ እቲ ናቶም መራኸቢ ብዙሓት ክንዕብየሎም ሳብስክራይብ ክንገብረሎም ኣብቲ ናቶም ኣቲና ነቲ ናቶም ከዓ ናብ ካልእ ሰብ ከዓ ሸር ጌርና እንድሕር ዕቢናዮም ሎሚ ኣነ ዝፈለጥክዋ ፅባሕ ንጎት ሓደ ሓወይ እውን ክፈልጣ እሞ ከምዚ ምስ ደዓብኻ እንታይ ክኸውን ይመስለኩም ኩሉ መንእሰያትና ድማ ሞያዊ ትምህርቲ ዝመሃሩሉ ዕድላት ተኸፊቱ ድማ ኩላትና በብናትና ክነንፀባርቕ ኢና ማለት እዩ ስለዚ ናይ ኩላትና ሓላፍነት እዩ ከምዚ ክንርኢ ከለና ኣብቲ ናቶም ኣቲና ድማ ክነተባብዖም ኣጆኹም ከምዚኣ ዝገበርኩምማ ከምዚኣ ስራሕ ድማ ቀፅልዋ ከምዚኣ ከዓ ከምዚኣ ተወሲኩምላ እንድሕር ኢልናዮም ከዓ ንሕና ከዓ ነቲ ዘለዎም ሞያ ነቲ ዘለዎም ፍልጠት እሶም ከዓ በቃ ልቦም ከፊቶም ክህቡናዮም ማለት እዩ ኣብ መወዳእታ ኩላህና ተረባሕቲ ብዓብዩ ንዓና ጠቕሚ ክሳብ ዝኾነ ንሕና ኢና ተረባሕቲ ንኸውን እሞ ኣብቲ ናቶም ዌብሳይት ኣብ ፒን ገይረልኩም ኣለኹ www.መፍትሕ.com ኢልኩም እንድሕር ኣቲኹም ወይ ከዓ ኣብ ኩሉ ይነጥፍዮም ፌስቡክ ይነጥፍዮም ዩቱብ ይነጥፍዮም ኣብ ቲክቶክ እውን ኣለዉ እታ ኩላ ሽሞም መፍትሓ ኢንስታግራም እውን ኣለዎም ተዘይተጋገ ኣብኡ ኣቲና እውን እቲ ሜድያ ክንዕብየሎም ከለና እቲ ሞር ዕብየት ዘለዎ ከዓ ንዕኦም ከዓ እቲ ዝምህርዎ ትምህርቲ ከዓ ኣብ ግዜኡ ክሓልፈሎም ስለ ዝኽእል ነቲ ዝገብርዎ ዘለዎ ስራሕ ከዓ ከተባብዖም ክእል እዩ ክፍሊ ሓወይ ምናልባት ነዊሕ ሒዘከ ኣይነው ኣብ ኣፍሪቃ ኢኻ ዘለካ ምስቲ ዘለካ ታይም ምስቲ ዘለካ ግዜ ንኩሉ ክስታይ ጌርካ ትባልካ ዋላ እውን ኣድላይ እንድሕር ኮይኑ ያ ኣይውሽ ኣነ ዋላ ምሸት ክኸውን ኣይምፅላኹን ግን ምስቲ ዘለካ ዘለና እንታይ ድባሃር ኢና ዋላ ካልኣይ ክፋል ክንገብረሉ ኢና ምናልባት ብሕጂ ዝርኢና ክህልው ክእሉ እዮም ነዚ ቪድዮ እውን ሪከርድ ምስ ኮነ እውን ክሪእዎ ዝኽእሉ ሰባት ኣለዉ ሕቶታት ዘለዎም ሕቶ ምናልባት ኣብ ናይ ቦታ ኮመንት ክፅሕፉልና ብዓብዩ ድማ ንዓኻ ኣብቲ ናትካ ዌብሳይት ኣትዮምካ ክረኽቡኻ እቲ ናትካ ዌብሳይት መፍትሕ ዳትኮም ዝብል እውን ኣትዮም ከዓ እዚ ንብሎ ዘለና ከዓ ብተግባር ክሪእዎ ድማ በዚ ኣጋጣሚ ንኩልኹም ነዚ ቪድዮ ትርእዩ ኣብቲ ናቱ ኣትኹም እቲ ዘለኩም ኢንፎርሜሽን ክትሓቱን መልሲ ክትረኽቡን ወይ እውን እዚ ንዛረበ ዘለና ከዓ ብተግባር እቲ ዌብሳይት እንታይ እዩ ዘለዎ ኣብኡ ኣትኹም ክትርእይዎ በዚ ኣጋጣሚ ክዕድመኩም ንፈቱ ክፍሊ ሓወይ ምናልባት እስኪ ዝሓለፍናዮ ነገር እንድሕራልዩ ወይ ክንብሎ ትደሊ ነገር እንድሕራልዩ ከም ሕብረተሰብ ክንገብሮ ዘለና እቲ መንእሰይ ክፈልጦ ዘለዎ ብዓብይኻ ኣብ ደገ ዘለና ንኣሕዋትና ንኣሊ ዘለና እቲ ዝዓበየ ሞያዊ ትምህርቲ ክንህቦም ከለና ናይ ሓንቲ መዓልቲ ክትከውን ትኽእል እያ ኣብ ፅባሕ ንጎ ግን ኣብ ርእሶም ምስኦም ሒዞምዎ ዝዓብዩ ሞያዊ ትምህርቲ ክሳብ ዝኾነ ግን እስኪ ንዓኻ ዕድል ክበካ ክፍሊ ሓወይ ክበት ሃበለይ መጀመርያ ሓስካንን ወላ ሓንቲ ማእሰ ኣኽቢርካ ከማን ከምዚ ኢልካ ናዚ መደብ እዚ ዝዓደምካኒ ብጣዕሚ እየ ዘመስግን ምክንያቱ እዚ ማለት ሲ ብዙሕ እዩ ንዓና በቃ ክገልፆስ ክሓፅረኒ እዩ ምክንያቱ ፍርያትና ካልኦት ሰባት ንክፈልጦ ስለ ዝገበርካ እቲ ዝፀዓርናሉስ ካልኦት ሰባት ንክፈልጦ ጌርካ እዚ ማለት ከዓ ዓብ ነገር እዩ ንዓና ማለት እዩ ምክንያቱ ቀንዲ ዕላማ ንሱ ስለ ዝኾነ ማለት እዩ ናዚ በዚ ኣጋጣሚ ሓስካኒ እንታይ ዳ ክብረት ይሃበለይ ጠቒምካኒ ኢኻ ማለት እዩ ክብሎ ድደሊ ድማ እዋ ብዝሓለፈት እኳ ኢልያ ፀኒሐ ከነፅራ ደለኹ ማለት እዩ ደጊምና ክምለሳ የለ ነይረ ንሳኻ እንታይ እያ እቲ ኣብ ጉዕዞና ኩሉ ግዜ ሪያሊቲ ክህልዎ ወይ ድማ እቲ ቅንዕና ክህልዎ ፅቡቅ እዩ ቀዳምነት ማለት እዩ እዚ ኣብ ኤውሮጳ ኣሜሪካ ካናዳ ዝነብር ሕብረተሰብና እቲ ኣብ ኣፍሪቃ ዘሎ ገንዘብ ጥራይ ሓወል ኣይኮነን ክሰደሉ ዘሎ ብርግፅ ይርዳእኒ ምስ ኩሉ እቲ ሂወት ምስ ስራሕ ናብራ ኣይግጥዕም ይኸውን እዩ ግን ገንዘብ ጥራይ ይፍታሕ ኣይኮነን ከምዚ ሓደ ሰብሲ ካብ ዓሳ ትምግቦሲ ኣጋፋ ዓሳ መሃሮ ዝዓይነቱ ሲ ከመይ ከዓ ክሰርሕ ከም ዝኽእል ሲ ክትምህሮ ከተረድኦ ስልጠና ዲኻ ክትቦ መፅሓፍቲ ዲኻ ትገዝኣሉ ኣውዲዮ ቡክ ዲኻ ክትገዝኣሉ ዝኾነ ነገር ሲ ክትገብረሉ ድማ
ኣለካ ይብል ሕጂ ምናልባት ዝኽሎ ከለኹ ናይ ለባንክ መስል ክእል ግን ኣነ ትቁኑዕ ነገር እዩ ወላ ይግበሮ ኣነ ትቁኑዕ እዩ ወይ ኣነ ኣይሃልወኒ ቅኑዕ እዩ ማለት እዩ ንምንታይ ኩሉ ግዜ እንድሕር ገንዘብ ጥራይ ምስዳድ ኮይኑ ወላ ንዑ እውን ፅቡቅ ኣይኮን ሕጂ ንኣብነት ኣብ ዝኾነ ፅርግያ ተረኺብካዮ ገሪሓ ወይ ዝኾነ ሰብ ኣብ ዝኾነ ፅርግያ ተረኺብካዮ ክልተ ሰባት ተረኺብካዮም እቲ ሓደ ናቱ ሞያ ናተይ ዝብሎ ሞያ ዘለዎ እቲ ሓደ ድማ ብዙሕ ዝኾነ ሞያ ዝኾነ ዘይነጥፍ ስራሕ እውን ደይሰርሕ ንድሕር ኮይኑ ሓደ ግን ስራሕ ኣለዎ ናቱ ሞያ ኣለዎ ምስየናይ ክትዕልል ከለካ ዝያዳ ትረዳዱ ንፅርቲ እያ እዚ ማለት እንታይ ማለት እዩ ዝኾነ ሰብ በዓል ሞያ እንድሕር ኮይኑ ኣብ ምርድዳእ ዋላት ፅቡቅ ኢኻ ትቕፅል ዋላት ምርድዳእ ረፎት እዩ ገንዘባዊ ሓገዝ ምክንያቱ ኣነ ብነፍሰይ ይርየ ዝኾነ ናተይ ዝብሎ ሞያ ተማሂረ ክሳብ ዘይሓዝኩን ምስ ሓዝኩን ፍልልይ ኣሎ ወላት ምስ ሰባት ዘለካ ምርድዳእ ፍልልይ ኣሎ ሕጂ ከም ስለ ዝኾነ ነቲ ኣብ ኣፍሪቃ ዘሎ ሓውኻ ወይ ሓፍትኻ ወይ መቕረብ ማለት እዩ ኩሉ ግዜ ኣብ ክንዲ ገንዘብ ጥራይ ተወሳኺ ምኽሪ ኩሉ ሰብ ፀልኦ እንዲ ዘሎ ኮርስ ግን ተግባራዊ ዝኾነ ዋይ እንታይ ዳ መደብ ኣለካ ትብሎ ሓላፍነት ከም ዝስምዖ ትገብሩ ንኣብነት ኣነ ኣብዚ ኣነ ዳ ሓንቲ መደብ ላይ እሞ ማለት ግዜ ተለካ መደብካ ተዘይሓንፀፅካሲ እንታይ ይመስለካ ብዛ ሓድሽ ዓመት ኣብቲ ከባቢኹም ናይ ቋንቋ ትምህርቲ ዘድልየኻሲ ተመዝገብ እሞ ድሓመ መዝገብ ክሽፍነልካ ወይ እውን ናይ መኪና ምምራሕ ድዩ ናይ መቸም በቲ ዘለዎ ቦታሲ ናይ ቋንቋ ክኸውን ይኽእል ናይ ዝኾነ ሞያ ቤት ስፌት ትምህርቲ ኣሎ ናይ ፕላምፒንግ ትምህርቲ ኣሎ ናይ ሓፂን ፀበት ዕንፀይቲ ኩሉ ዓይነት ትምህርቲ ኣሎ ኮምፒተር ትምህርቲ ኣሎ ኣብ ኩሉ ሃገራት ትምህርቲ ኣሎ እዩ ፀገም ዘሎ ዝመሃሮ እዩ ተሳየን ዘሎ ማለት እዩ ስለዚ ገብረልካ እዚያ ኢልካ ንዑ ሓላፍነት ምስካም ሓንቲ ካብቲ ጉዕዞ ክትከውን ዘለዋ ምክንያቱ እንድሕራ ተማሂሩ እንድሕራ እንታይ ዝብሎ ሞያ ሒዙ ሲ ገንዘባዊ ጥራይ ኣይኮነን ግልል ዝብለልካ ተሓገዝ ዝሕግዘካ ወላ እውን ኣብ ምርድዳእ ፅቡቅ ኢኻ ትመፅእ ስለዚ ኣነ ሕጂ ኦንላይን ኮርስ ስለዘዳሉ ከም ስለ ዝገብር የዋዕዋዕ ኣይኮንኩ ደለኹ ኣነ ወላ ኣብቲ ከባቢኦም ዘሎ ቤት ትምህርቲ ክላስ ከይዶም ክመሃሩ እየ ዝደፍእ ዘሎ በቲ ኮይኑ ምስቲ በዓል ሞያ ምስቲ በዓል ስራሕ ክትዕልል ከለካ ዝያዳ ትረጋገፅ ዘይምርድዳእ ሽግር ፀገማት ዝፍጠር ብዙሕ ግዜ ካብቲ ሓደ ሰብ ኣብ ስራሕ ኣክቲቭ ዘይምዃን ይነጥፍ ዘይመላው ኣብ ሞያ ኣብ ትምህርቲ ኣብ ተመክሮ ስለ ዘይነጥፍ ዘሎ እዩ ብስራሕ ማለት እዩ እዚ ሲ ገለ ካብኡ ኣስተዋፅኦ ኣሎ ክብል ኢለ ብዓብዩ ከዓ ናይ ደረጃ ፍልጠት ማለት እዩ ፍልጠት ሰኣዊ እዩ ዘሎ እዚ ዝኾነ ሰብ ናቱ ሞያ ናቱ ስራሕ ናቱ ስታይ እንተልይዎ ግን ኣብ ምርድዳእ ወላ ይሕግዝ ስለ ዝኾነ ሓደ ሰብ ሓላፍነት ከም ዝስምዖ ክትገብሮ ኣለካ ኣብቲ ሓላፍነት ክስምዖ ኢሉ ሓራይ ከምዚኣ ክመሃረ ከምዚኣ ቋንቋ ክመሃር ደልየ ኣለኹ ወይ ከምዚኣ ኣብ ዝበለካ ድማ ሓራይ ኣብቲ ከባቢኻ ሞድለ እንድሕር ረኺብካ ኣነ ክኸፍለልካ ኣይጠዓመካን በል ብኦንላይን ኮርስ ከምዚ ከምዚኻ ክትሸልካ ንስኻ እውን ፈትሽ በቲ ኮይኑ ምሳ ዘላትካ ስራሕ ድያ ወይ ነፃ ተሊኻ ተጠቀመላታ ግዜ ኣብኣ ከለኻሲ ተመሃር ኣብኣ ከለኻስ እዚኣን ሕዛ ሕጂ ምኽሪ ደይኮናሲ ከም ሓላፍነት እናሰከምካስ ከም ኣብኡ ከለኻኻ ምኽሪ ይፋይት ኣብሎ ማለት እዩ ከምዚ ደረቕ ምኽሪ ተኮይኑ ኩሉ ግዜ ሰብ ይነፅጎ መን ኮይኑ እንታይ ዶ ነዚ ጌርለይ ዶ ዝብል ኣሎ እዩ ማለት እዩ እቲ ትዕቢታዊ ባህርሲ ምናልባት ኣብቲ ኤውሮፓ ተመሓይሾ ክኸውን ወይ ተዓርዩ ክኸውን ኣብዚ ግን ብዙሕ ግዜ ከምኡሎ ባህሪ ኣለኹም ማለት እዩ ስለዚ እዚታት ስለዝኾነ ነቲ ሰብ በቲ ጠባዩ በቲ ንስዑ ልዑል ጥዕሞ መፂኻ በቃ ተቐንቆ ፍታሓ ዘላ ትምህርቲ ከተረክቦ ምፅዓርያ ማለት እዩ ለዚ ትምህርቲ ድማ ከም ዝበልኮ ብክላስ ክኸውን ይኽእል ብኦንላይን ክኸውን ይኽእል ዋላ ብመፅሓፍ በቃ እንተንቢቡ እንተተረዲኡ ብዙሕ እንድሕር ፈቲሹ በዓል እውን ኣለይ መለይ ይብል ማለት እዩ ብፍላይ ማለት እዩ እዚኣ ኣብ ዝኾነ እውን ኣይሰማዕ እኳን ኩሉ ግዜ ኣብ ትዕዝብተይ ዘለያ ናብራን ኣካይዳን ናይ ኤውሮጳን ኣሜሪካን ካናዳን ብዕምቆት ክርዳእ ዘሎ ዝገብር ዝኾነ ስልጠና ድዩ ወላ መፅሓፍ ድዩ ክወስድ ኣሎ ምክንያቱ ኣብዚ ዘሎ ኣነ ካብ መሰጅ ኣሜሪካ በቃ ክንከይድ ጥራይ ኣነዎ ክንከይድ ጥራይ ንኸይድ እምበር ቋንቋ ሳብኡ ነርክበሉ ኣነ ዝፈልጦ ካብዚኣ ኣውስትራልያ ከይዱ ሓደ ሓርከ እዩ ንዓንዶ ተምሃር የክድካ ከለካ ትሕጎሰሉ ኢኻ ምስከትካ እኮ በቃ ፀዓዱ ከብዘይ ፀገም ክትዛረቦም ኢኻ ንብሎ ነርና ኣብዚኣ ከሎ ንሓን ነርክበሉ ኢና ናይ ኮይኑ ዝገብረና ከይዱ
ድሕሪ 6 ወርሒ ደው ኢለሉ 6 ወርሒ ቋንቋ ይመሃር ኣሎ ኮይኑ 6 ወርሒ ኣብዚ ኸ እኳ 4-5 ዓመት እዩ ኮፍ ኢሉ እጃነ ቃሎ ወይ ስታይ ኮንጎ ዘሎ ናይ ብሓቂ ካብ ነሲ ኣሜሪካ ኮሚ ኢና ምስከና ንርክበሉ ኢና ንብል ግን ኣበይ ብኸመይ ብዘይ ገድስ ነቲ ክንኮረት ዘለና ሳቀድናሲ ትምህርቲ ክንወዘሉ ጽቡቕ ትምህርቲ ዝወሰደ ኣብ ዝኾነ ስልጠና ሞያ ዝወሰደ ሰብካ ወራት ሕብረተሰብ ኣብ ምትእኻባት ምስ ሓው ምስ ኩል ነገር ናይ ምዝራብ ናይ ምርዳ ዓቕሙ ይሰፍሕ ማለት እዩ ስለዚ እዚኣ ሓንቲ ክብላ ደልያ ማለት እዩ ብፍላይ ከዓ እቲ ኣብ ደገ ዘሎ ሕብረተሰብና ነዚ ነገር እዚ ብልክዕ ክፈልጦ ክእል ኣለዎ ብልክዕ ካነስ ክሕግዞ ክእል ኣለዎ ጠፊእ ወይ ማለት ኣይኮነን ግን ነዚ ነገር ሜላ ተጠቂሙስ ክሕግዞ ክእል ኣለዎ ኣብ ደገ ዘሎ ሕብረተሰብና እቲ ናብራ ናይ ኤውሮጳን ኣሜሪካን ካናዳን ከመይ ምዃኑ ክፈልጠሉ ዝኽእል ሜላ ክህቦ ኣለዎ ንዓን ተረዲእዋ ርግፀኛ በዓል ክብገስ ኢልካ ፀገም ዘሎ ይኮን ፀገምና ኣብዚ ዘለና ኩሉ ግዜ እንታይ ኢና እቲ ኣሜሪካ ካናዳ በቃ እንድዒ ዝበለፀ እዩ ዝመስለካ እቱም ብሰሉ ግን እንታይ ጋጥሞም ከም ዘሎ ብዘይርዳእካ ከም ገሊኦም ህጥም ይብሉ ገሊኦም ካ እዋ ይጅምሩ መሬት ጥዑይ ከም ዘይኮነ ኣኹሎ ንፅለልካ ማለት እዩ ስለዚ እንታይ ክብል ደልየ ብዓብዪ ንዕውን ከነኣሶ ደልየ ኮንኩን እቲ ኣሜሪካ ካናዳ ኤውሮጳ ማለት እዩ ግን ሓፈሻዊ ምድላውቲ ፅቡቕ እዩ ኣብ ዝኾነ ሞያ ክነጥፍ ምግባር እቲ መቕረብካ ኸ ኣዝዩ ፅቡቕ ነገር እዚኣ ሓንቲ ብጣዕሚ ክብላ ደሊ ብዙሕ ግዜ እውን ብሰንኪ እዚ ከምዚታት ኣብ ዝተፈላለየ ፅላት እውን ናይ ዘይምርዳእ ፀገማት ይፍጠር እዩ ምክንያቱ ከምዚ ክብሎ ፀናሓ ኮይኑ ማለት እዩ ሓደ እንድሕር ድሰርሕ ድመሃር ድፅዕር ግዜ ድሓፆ ተልዩ ሓደ ከዓ እንድሕር ሓወላ ድፅበ ግዜ ኣኺሉ ዝሰርሖ ተልዩሲ ኣበይ ሞ ስነ ሓሳብ ክረኣዩ ድዩ ኣበይ ሞ ክረኣዩ ድዩ ክትረዳእ ተኮንካ ኮ ተመሳሳሊ ናብራ ትሕልፍ ትኮን ኣለካ ኣብቲ ስራሕኻን ፀዓርኻን ማለት እዩ ለዚ ወላ ትምርዳእ እውን ይሕግዝ ክብል ደልየ ማለት እዩ እዚ ይመስል ኣጠቃቅማ ሶሻል ሚድያ እውን ብሓፈሻ ብዙሕ ግዜ ምትዕራይ ክግበረሉ እውን ብኩሉ ወገን ክፀዓረሉ ክእል ኣለዎ ምክንያቱ ንሕና እንኮን እዚ ሂወትና እዚ ንፈልጦ ናብራና ድሕሪ ሶሻል ሚድያ ብዝግባእ ተጠቂምናሉ ኣይኮነ ንዓና ነቶም ብዝግባእ ንጥቀመሉ ዝብሉ እኳ ኣብ ሽግር የውድቖም ኣሎ ማለት እዩ እዚኣ እውን ኣብ ግምት ክኣት ዝደለኹ ያ ይቀኒለይ ያ ናይ ብሓቂ የቀኒለይ ክፍለ ሓወይ ኣነ ከምዚ ኢልና ብምርኻብና ናይ ብሓቂ ደስ ኢልኒ ክብረት ኣይሃበለይ እቲ ሒዝካዮ ዘለካ ሞያ ቀሊል ሞያ ኣይኮነን ብዙሕ ፃዕርን ብዙሕ ክስታይን ዝሓትት እዩ ግን እቲ ፅዒርካሉን በፅሕካ ዘለካ ደረጃ ልዕልዩ ክትከይድን ልዕልዩ ክትሰርሓሉን ናተይ ምንየት እዩ ኩላትና ነዚ ቪድዮ ንርኢ ድማ ተረባሕቲ ንሕና ክሳብ ዝኾንና እዚ ሓውና ከፊትዎ ደሎ ዕድላት ናይ ብሓቂ ክነተባብዖን ክተባብዑን ንግብኦም ብፍላይ ከዓ ዓበይቲ ቻነላት ዘለኹም ከምዚ ዓይነት ትምህርቲ ክህሉ ከሎ ናይ ብሓቂ ነቲ ሕብረተሰብ ብፍላይ ከዓ ነቲ መንእሰይ ኣነ ዳ ዕድል ዘይረኸብኩ ኣነ ዳ ኣብ ግዜ ዝነበርኩሉ ከምዚ ስለ ዘይነበረ ኢሉ ዘመኽን ዘሎ ከምዚ ከም ዘሎ እዚ ሓደ እቲ ኣብነት እዩ ማለት እዩ ኣብ ኣፍሪካ እንዳሃለዎ ኮይኑ እሞ ከዓ ብዌብሳይት ኣብኡ ኮይኑ ናቱ ኣማዞን ንበሎ ድሓን ክፍለ ኣማዞን ንበላ እዛ መፍትሒ ኢልዋ ዘሎሲ ካብ መፍትሒ ተዓቢ የላን መፍትሒ ሲ ናይ ኩሉ መፍትሒት እያ ሽማ ከማን እቲ ሽማ ክነብሎ ከለና መፍትሒ ክንብል ከለና ሲ ያ ነቲ ዘለና ፅምኢ ናይ ትምህርቲ ብዓብዩ ክኸፍተልና ዝኽእል እሞ ከዓ ነቲ ንሓስቦ ዘለና ንኸዶ ዘለና ንመንገድና እውን ሒዝናዮ ንጓዓዝ ትምህርቲ ክሳብ ዝኾነ ኩላትና ክንመሃሮን ክንስዕቦን ዝግባአና እዩ ንክፍለ ሓውና ድማ ኩልኹም ነዚ ቪድዮ ትሪኡ ብፍላይ እቶም ዓበይቲ ቻነላት ድማ ኣብቲ ናቱ ዌብሳይት ኣትኹም ከምዚ ጌርናዮ ዘለና ዕድመ ምፂኹም ምስቶም ናትኩም ፎሎወርስ ክትላልይዎ በዚ ኣጋጣሚ ንኩልኹም ተዓወኹም ድናስኩም ሚድያታት በዚ ኣጋጣሚ ክፅዋዓኩም ይፈቱ ምክንያቱ ከምዚኦም ዝኣመሰሉ ሰባት ክህልዎ ከለዉ ነቲ ሕብረተሰብና ነቲ መንእሰይና ክሳብ ክንደይ ትምህርታዊ ሞያዊ ክህብዎም ስለ ዝኽእሉ ማለት እዩ ክፍለ ሓወይ እዚ ናይ መጀመርያ ነበር ናይ መወዳእታ ኣይክኸውኒ ኣብቲ ዘለካ ግዜ ተራኺብና እውን ከምዚ ኣጋጣሚ ምናልባት ሓድሽ ዓመት ስለ ዝኾነ ኣብዚ ሓድሽ ዓመት ምስቲ ጀሚርኩሞ ዝፀናሕኩም ሞያዊ ትምህርቲ ወይ ከዓ ምስቲ ሒዝኩሞ ዘለኹም ሓድሽ ምትእትታው እንድሕር ኣድልዩ ኮይኑ 2024 is almost 3-4 መዓልቲ ተሪፍና ዘሎ እስኪ ብዛዕባ እዚ ኣመልኪትካ ኣብ ሓድሽ ዓመት 2024 ካብቲ ዝሓለፈ ሂወትኩም
كافت زحلفة تمكرهم كلهم أو تنطف دلو السخان مسارح تخان مسخاز نطف دلون كالون بحج نخم سخا زلونا بزحدش عمل سخنة بلان نهر لكم بأغنى عطينا كالي جزية السخا أبتنات كا تايمز تعمل كلمة أنا كل جزية خمسة زبلو كمزي مهاري اتناتو تمكرو زكافل ولا لايف هيستوري زكافل سب اندحر لي أنا نتي حبرتسبنا نتمنى سينا كسب مهار زخنة نشتي channel لكم تزينعكمني كزاي كفتين كل سب اتي ندل يدما ولا كل التسبير عينا اتعلامنا انتاي موياوي تمرتاو حساب زخنة كلها نحن مهار سلندلي سلازي حد شعمت مسألة في العوي بزعوا حد شعمت مستنات كعبيت كافتز أنا حكايو مستي بحجة مسألون زيادة عزف عبي خاخري كانت أي من نيتي hopefully ناي كل سب نزيز كاتالون من نيت كون نزيز كاتالون اسكي زخانة بلانات اندحرال لي كاخوينو أبزي 2024 دحاسكم مو اندحرال لي خوينو نخالي عدلات ناخد كفتون تمهاري ترايدي كونه نتي كم ما يحجز دلو جزء خوفي لزلو نسب زي فلوت دلو نباخم بس يخوف لوت تقولو نجار نهرالي بأخنا عطينا كالي جزيجن يا جزيه الكون تداليخا كم زين هرمت يخاني أنا كل جزيه جزاي كفتي مالتي هو كبرت هذا اللي تعميه ده مسكن دقيمة كبرت هذا اللي هو حنت نجار لا كلمة أجن تعملنا ناي زي اختش صار وقتها نزبر كاني كبلا مالتي سافا عندها أبزي حد شعمت حجي نحنا كم مدى تدالنا اللي تصنحنا زخنا سد بقى لومي نحاول نحافتو إذا سلطنا زياسي كم يتمسلك زيادة قبل الكايلو كم هي بكوبو هنا تصوي زلنا إذا حجي كتاب حجي سرحنا زلنا هنا زرب زلنا نبر بحجي نصرحه تارجت جيرنا زلنا قدامي كابس أنا جميركا فلايكا قنقات تيجرينيا قنقات ديم زي كودو قنقات إنجليش كل نزولي عبيتي كالون ناي دوتش زي فرنش زي ناي تخالق قنقات ناي أوروبا بحبشة كم هارو نزدريو بقول زبالة خنا لما أنتي نناتو بون كم خمور الزخول سبعة اليومنا عم لاين عم أو كم حسنا زلنا مالتي جنا ون رهينا ون لنا قال خطة سلسلة واحد رهينا لنا كم هورم سانا مدبينا مالو مالتي بزح بدوي زلوا فيديو خسر حكم زراب كتزاربوا له قليلي قل يا ريتا قن كبيدي بحكي كبيدي بزح جزيدة حتى بطعم أجينا عملت 100 فيديو كل خاص نحنت فيديو كا من ده سعر مالتي نويح واحد دوس بحاتيرو بطعم طعمي ولا بتكورس كري ويخوريهم كانت مجمرت تزرب فيديو سي ساتمود أس تعلت ينقركاي مالتي كندي واحد مسنا مالتي بطعمي بزح جزيد وصل أبروسي ون سيرتيفيكيت نقبل لمنا نحردا فتينا يوم يعني 7 ميتاو تامتي يوم تفدنا مالتي إذا ما بتزجبرنا يوم نصوم كا أبزخنا كتقاموا لما أنت تبعي لا جماعنا مالتي أبزمت بلعل كن سعر لنا حسينا زلنا أب مرد قداي هيت أناتن قانقاتن زبلي مالتي قدي قدامنت مالتي تخيل قالوا مويا برقص ندلينا كن نايكم وسمويا كنجبرينا يلوم مدب جرم كبر زخولو زي كم حدا كم حساب علمنا مالتي بحجز مالتي جن كل سب تتدري دلو مويات دلي دلو كورسات نت كورس وسيدهم كم هارم أنتي زخنا سب تي زلوا ويتهيا كبز دلي كم هي ملك غيرو نتخالق مغربو كوبو زي كم هي بتكون لنا خنصرح نصرنا زلنا بزجوان مالتيو كم كبلاد الأخوة كن كانت سعيازة حلف وكنا حانتنا جميرة أبزي حد رخوب سبنا بأفريقيا زلوا أخواتنا كم هارز دوري سبونسر كجبر أسعار حانت تتعاطو تبوني ويلني إلنا ياريتا هابتوم مالتي بتعامل شبه هابتوم حاونا تي مدب كومي نيرو جن حكي مزراب أجد كام مزراب مالتي وزحت من مهران كم نريوم أتي كإلات تي مويا أتي 4 رأي أيقونة تسأجمو مالتي تسأجمو مزحت جزء ولاون دخلنا سرحة تغين كاميتشم فاند زجبركا وي نأخذ كاتدليها معناته كم زول كوي ناي نعمل 5 فيديو زلوا وسطنا خدال دخلنا حدا على الموياسي نعو خدالو ختصل سوى حكوف كبريو ختصل سوى حقاز غلبو وي نتي كمبيوتر دي كاميرا دي زخو متأكد كحصري مالتي
لذي تم أبدك زلوا حواتنا كمو جيرم نحدا زفلت بعال مويا زرخيبهم جنزوم إنفست جيرم عند حدا عدل هبامو سبونسر جيرمو نسخة سرح خدارو بخمزي من أربعة أتراب حقا عند كل تقبل تزيك الكل نتي ممرقل عبي تقمي مالتي لذي بس قد أمون نتم تمهارو رايزي كنا نتم مهارانون أبدا كاميرا له كاميرا كوري بزغنا عجر كاميرا كوري ناي فيديو ريكورد مقبر مالتي زون كبوري مالتي زون ببتهاجر فلالي قل زون كبوري مالتي لازم إذا كجوز نحدى اليوم مسحتي ما وكس كجوز نحدى اليوم كانون كمبيوتر جوز في اليوم موبايل ريكارد مقبر وي موبايل كودو في اليوم ناي موبايل أزيتا مسارحي أول أموزة تم مهران كحجزهم بزح تسبيت على تم بدقة زركب حبرسنا كحجزهم مهنياتو كم زغلت أنا حقيقي بس الممهر يواب يرترا وي كم زمو يالو كم زي فلت يمو بس حتاوي خمس لو جيو سكوز زي جبان زمالت نعمل تجانب زي اللهو أنا أونلاين سلزم هو ويب سايت سلزلاتني أنا خابها زهبتهم كي قبلني وي كابخان لعلي فلات أي قبلني أنا أتمويا فلات صاحب مويا فلات بزعبا تاويا ربحاتنا من كالي نابنت حال ممهر أبزخون كفر عالم أمريكا خون كندا أوروبا مالت أبزخون ولا أفريقيا حال ممهر نحدا عصرت حدا خفل زلو وي تشعي خفل زلو بايولوجي صبو يرمو حكي قلت ممر دكتور ايكونن اتما زمهاري كن بقى حليفو دكتور كخون خلي ولا بايلوت كخون خلي وي كالو كخون خلي كابتن ممرس زهاتم كخون خلي بحاتيو زبلص كخون خلي قلت ممر كن عقوم على ايكونن انا اللي بزم من زخم مهار كن كبلايكن منياتو اب درجوت ممر ميروي سلازي اتي بعال مويا بافريقيا زركبكا بتا مويو انت مويو كافيلو كمر خدي اجي بزح غيزه كم زلوو غير يقصر سلازخونه نتم مهاران انتي كحجزكم انتي يهدلي كباي وغن زنزن كله عدلات اب كلاس نحضر لكم كلاس تخفت لكم انا بروجيكتور قبل لكم انا كتمر لكم مهارو حجزكم يلكاون كم حجازون زي كم كلمه دالو نتم مهاران نتم سمويا مالتي مغنياتو ازيا حقيا اب زخونه اوان زخونه عينت معباله قاطم زلو كلهم بتمرت يوم حليفه زي مالت كا بايلوت كون بممر حلف ممر ميو يحلف دكتور كون خمو كالو موياون كوم كله تماهير يحلف ولا ون نسخه بتمكرو بتمرتي مش حلف كا كاب يوتيوب قلت تماهير كا لا خاص لازم ممر مير كان at some point متجمع ابحات نتبي ممر يدلي كايما سلازي يا ريتا سلازي ابزخونه اوان ممر ابلاي مالتي ممر قدامنت ممر مالسي حق مزرا ممر مالت قلاسنا كله تحبر السما نحنا كل جزء اب شجر كم ودات خوينا نممر دغويسنا يالنا مالتي درجو هبتو بقعاتو اقاومو ازاربو بزي قدس ممر نقمت متصخلالو كمهريه زبله ناي ممار كلت على زبله نقول متصالو ممر مخان مالت كلتا نغري حدا اختموره تدري خالد لها مويا وي سبجكت مفلات كلاي دما ناي ممهر كتمهر مخال نتي تمرتسي مزنتاو مالتي سلازي نزين كلتين حيزي زغرب زلو سبزي بزي قدس انتاي زغربو طراي تمرتي يخون مبري اتي ممر كخبر كمغوس كحجز يقبوي سلازي اتم ابدغه تركب حبرسبنا بجاخم نتي اب افريقيا زنبر انا اونلاين مهارو ابزناتنا مصيخم مهارو يبلني تميروم صقام يبولن ግን انا اب كلاس مصيمون كمور يخول اب كلاس ناتومسي غيروم كمور يخول لازم كم زي عدل كيغبروس انت يخول له ገንዘብ يبلهم اكيد كام زرات صبوي تلك ازلو تم مهارانسي انا حج نبعلي ዛ ويب سايت انا خسرحا كندي ገንዘብ يكفي اب مسرح تلاقي كله خص انه وحوان وسيم حجيب كل يكونكم مخطط زخل قدام انا ويب سايت سرح سلازنبرن سريحه سلا حيزه سلازنبركي مع خسرحا في لمبر ويب سايت سرح انت يزنبرني انت يسرح نيره نخلو سبات ويب سايت سريحه زي ما عبل لهم نيره زي كفل نيره ويب سايت سرحوا معناته من انفست قبرامناتي من نعيك مولن كمولا لنا انا معناته نو وان وسد قليل يكون لذا حدا ممركا انس بقى ابزيا ممهار كونيه تلكا بزي زخونه صقم حراي انت قاعد ليكا سليا يليني بروجيكتور يليني كمبيوتر يليني كم زي يليني كبل
ኣብ ክላስ ተኮይኑ ሕራይ እዚ ንገብረልካ ስኻት ዓቕማ ትገብረሉ ወላ እውን ዓቕሚ ተዘይብልካ ነታ ኣብ ጀርመን ዘሎ ሓውካ ወይ ካናዳ ዘሎ ሓውካ ኣዘራሪብካ ክግበር ይከኣል ማለት እዩ ድሕር እዚኣ ደይገበርካ ድማ ድሓን በል እዚ ይከኣልኒ ሕራይ እሞ ብኦንላይን ንግበር ሕራይ ብኦንላይን ከታይ ድልየካ ኮምፒውተር ኣድልያትኒ ካሜራ ኣድልያትኒ ከምዚ ከምዚ ክብል ይኽእል እሱ እውን ተሓጋጊዝካ ድዩ ብገለ ድዩ ክግበር ፅቡቅ እዩ ማለት ካብ ወርሓዊ ሓገዝ ጥራይ ክፅደሉ ሓወላ ከማ ዝሓሸት መስለኒ ማለት እዩ ስለዚ እዚኣ ከም ማስ ከም ልምዱ ትተሓዝ ኣለዋ ምክንያቱ ዕላማ ናተይ ንሕናሲ ኣብዚ ብጣዕሚ ዘቕንኡ ካሜራማን ኣለውን ኣብዚ ዓዲ ኣብ ዘለኹ ዘቕንኡ በቃ ካብ ግብፃዊ ካሜራማን ክኸውን ኤርትራዊ ካሜራማን ክኾነልካ ደስ ይብለካ ስለምንታይ ኳሊቲ ናቶም ዝበለፀ እዩ ዝበለፁ እዮም ማለት እዩ ስለዚ ንሕና ኣይኮነን እናቲ ሕብረተሰብና ናቲ ካልእ ሕብረተሰብ እውን ክንገብሮ ከም ንገብሮ ሲ ከምኡ ዓይነት ዘፍርዩ መእስያት ክህሉ ኣለዎም ዋላ ኣብ ካሜራ ድዩ ኣብ ስፌት ድዩ ኣብ ኩሉ እዚ እንታይ ማለት እዩ እንተዳ ኩሉ ሰብ እንድሕር እናቶም ሞያ ኣለዎ ኮይኑ ካብቲ ሕብረተሰብና ወፃኢ እውን ምስቶም ካልእ ሕብረተሰብ እውን ዘትዩ ምስኦም እውን ከይዱ ክሰርሕ ዝኽእል ተኮይኑ ብሉፅ ቅድሚ 3 ዓመት ሓደ ዓርከይ ክመሃር ጀሚሩ ሕጂ ብጣዕሚ ብሉፅ ሰፋያይ ኮይኑ ማለት ናይ ስፌት ትምህርቲ ተማሂሩ ሕጂ ምስ ግብፃውያን ተሰማሚዑ ምስ ግብፃውያን ከማ ይሰርሓሉ እዚ ማለት ኣነ ኣዝዩ ደስ ይብለኒ ስለምንታይ በቃ ሕጂ ወላ ሓገዝ ናይ ሓዉ ተደለየሲ ውሑድ ይኽደሊ ምክንያቱ በዓሉ ነብሲ ኣለሉ ከምዚ ተኮይኑ ዋላ ክትዕልሎ ዋላ ክተዛረበ እውን ብጣዕሚ ደስ ዝብለካ ስለዚ ብዝተኻለ መጠን ዝኾነ ሰብ ናቱ ሞያ ናቱ ትምህርቲ ደተምሃረ ክመሃር ደተምሃረ ክምህር ድሕር ዝኽእል ኮይኑ ምህር ወይ ክሰርሓሉ ክንሕግዞ ዘለና ብዝኾነ ዓቕሚ ማለት እዩ ወይ ብኢንቨስት ምግባር ምውፋር ማለት እዩ ወይ ከዓ ብባዕልካ ስፖንሰር ትገብሮ ንዑ ማለት ትሕግዞ ማለት ባዕልካ እውን እዚ እውን ይከኣል ማለት እዩ ስለዚ ብኣና ከም ንሕና ብልክዕ ከምኡ ኣማእኺልና ኣይንሰርሕን ኢና ካብ ሕጂ ከምኡ ኣይተኣተናን ግን ብውልቂ ሰብ ከምኡ ብምግባር ክትሓገዝ ኣዝዩ ደስ ይብለና ማለት እዩ ምክንያቱ በቲ ኮይኑ እቲ ዕላማ ዝኾነ ሰብ እቲ በዓል ሞያ ሞይኡ ነቲ ካልኣይ ወለዶ ወይ ነቲ ዘይፈለጠ ከመሓላልፍ እቲ ዝፈለጠ ድማ እቲ ዝተምሃረ ድማ ክሰርሓሉን ከምኡ ድማ ክመሃረሉን እዚ ንሕና ሓደ ካብቲ ዕላማ ሒዝና ዘለና ማለት እዩ ስለዚ ግድና ኣይኮና መፍትሕታት ከም መፅኡ ክመሃሩ ከም ዝግበሩ ኢልና ነዋዓውዕ ዘለና ግን ሓፈሻዊ ምስቲ ሪያሊቲ ሂወትና እውን ክንከይድ ስለ ዘለና ዕላማና ብዙሕ ትብትን ብዙሕ ስታይ ክትህሉ ይኮነን ካይዳ ናይ ብሓቂ ዝኾነ ኣካይዳ ብምግባር እቲ ኩሉ ክጥቀመሉ ዝኽእል ኣካይዳ ክህልወና ኢና ንመርፅ ማለት እዩ ምክንያቱ እቲ ካልእ ሰብ ተጠቂሙ ማለት ንሕና እውን ተጠቂምና ማለት እዩ ትእንኮ ካብ ሕብረተሰብና ንደልዩ ድማ እምነት እዩ ብድሕሪኡ ድማ ገንዘብ ክንረብሕ ምዃና ንኣምን ክብረት ይሃበለይ ዘይመስል ክብላ ኣለኹ ቴንኪው ክፍለ ዓወይ ናይ ሓቂ ኣዘ የመስግነካ ንዓኻ ንስድራ ቤትካ ፈተውትኻ ኩሎም እዚ ሕዝክያ ዘለካ ሞያ ኣብ 24 ድማ ብዝበለፀ ዓብይኻ ክትርኢ ናይ እናተይ ምስኮም እውን ናይ ኩሎም ምንየት ክኸውን በዚ ኣጋጣሚ ክገልፀልካ ይፈቱ ስለዝሃብካና ዕድል ምሳላይ ብምፅናሕካ እውን ኣዝዩ ደስ ይለኒ ንዓኻን ንመቕረብካን ቤተሰብካን ኩሎም ፈተውትኻን ርሑስ 1 ዓመት ክኾነልካ ርሑስ በዓል ልደት ክኾነልካ በዚ ኣጋጣሚ ምንየተይ ክገልፀልካ ይፈቱ እዚ ናይ መጀመርያ ናይ ስለዝተላለኹኻ ኣነ ናይ ብሓቂ ዕድለኛ እቲ ናትካ ፕሮግራም ካብ ቅድማት ሒዘ ይከታተሎ ስለዝነበርኩ ፍልጠትና ብውሽጢ ብስራሕካ እዩ ነይሩ ፍልጠትና ስለዚ ብኣካል ብምርካበይ ሕጂ እውን ናይ ብሓቂ ከመስግነካ ይፈቱ እዚ ናይ መጀመርያ ናይ ኣብ ላይ ዝበልናዮ እውን ተራኺብና ኣለና ከምኡ ንዓኻፍቲ ግዜኻ ዝጥዕም እውን ኣብ 2024 ከዓ ኣምላኽ ንዓና ይበሎ ዓመተ ሰላም ቅሳነት ክገብረልና እስኻ እውን እቲ ሒዝክያ ዘለካ ዓውዲ ካብዚ ዘለካ ንላዕሊ ዓብይኻ ክርኢ ናተይ ምነት እዩ ክንራኸብ ኢና ኣብ 2024 ድሕሪ 3-4 መዓልቲ ተሪፍና ኣሎ በዚ ኣጋጣሚ ርሑስ 1 ዓመት ክትብሎ ትደሊ ንህራሊ በዚ ኣጋጣሚ ፈተውትኻ ራእይትኻ ኩሎም ትዕዘቡኻ እውን በዚ ክትመሓላለፍ ትኽእል ኣነ ከዓ ምንየተይ ክገልፀልካ ይፈቱ ክፍለ ዓወይ ብረት ያበለይ ገረ ሓወይ ብጣዕሚ እየ ደመስግን መጀመርያ መፍትሕ ትብል ስም ኣባላት ቶም ፎሎወርስ ወይ ሳብስክራይበርስ ናይ መፍትሕ ንሶም እዮም ስም ኣውፅኦም እምበር ቅድም ኤሪ ቴክኖሎጂ እያ ትብል ነይራ ግን ስም ምቕያር መደብ ንስገበርኩ ምስ ሓተትክዎም ግን መፍትሕ ትብል ኣውፅኣ ኣላ እዚ ናይ ዩቲብ ይሕግዞም ስለነበርኩ ብዛዕባ ብዩቲብ ዝኾነ ሕቶ ዝነበሮም እዞም ዩቲበራት ክኾኑ ደልዩ ዩቲብ በላ ኢሎምኒ ብኸመይ ዩቲብ ኢለ መፍትሕ በላ ኢሎምኒ መፍትሕ ኢለያ ብኸመይ ማለት እዩ
ስለዚህ ኩሎም እቶም ኣብቲ ዩቲዩብ ቻነል ዝነጥፉ ዝነበሩ ምሳይ ኩሉ ግዜ ዘተባብዑ ዝነበሩ ብጣዕሚ እየ ዘመስግኖም ምክንያቱ ኩሉ ግዜ ዕድላት ክህልወኒ ፈጢሮም ለዮም ንዓይስ ዕድላት ፈጢሮም ለዮም ስለምንታይ ዝኾነ ሕቶ ይሓትት እየ ኣብቲ ኮሚኒቲ ታብ ምረፅ ሕቶ ይሓትት እየ ከምዚ ኸይብል ስለዚ ብዙሕ መንገድታት ክህልወኒ ሲ ሓጊዞም እዮም ስለዚ ንኩሎም ተጠቀምቲ ኩሎም ፎሎወርስ ናይ መፍትሕ ክብረት ይሃበለይ ክብሎም ደሊ ካብ ምምራፅ ስም ጀሚሮም ክሳብ ተዓቢ ብዙሕ ሓጊዞምኒ ብጣዕሚ እየ ዘመስግኖም ብሓፈሻ ንኩልና ድማ ርሑስ በዓል 1 ዓመት 2024 እንኳዕ ኣብዚ ዓመት እዚ ብሰላም ኣብቅዓና ኣብ ሕጂ ድማ ዝመፅ ዘሎ ካብ ወረን ኩናትን ስደትን መከራን ሽግርን ኣውፅኡ ፍቅሪ ሰላም ዝዓሰሎ እዋን ክኾነና ይምነ ማለት እዩ ክብረት ይሃበለይ ኩልኩም ነዚ መደብ ተኸታተልኩም ከዓ ሕቶኹም ሓሳብኩም ክትቕርቡ ዝፀናሕኩም ብጣዕሚ እየ ዘመስግን ኩልኩም ማለት እዩ ከታተለኩም ክየፀኒሐ ኣብዚ ቅድመይ ማለት እዩ ብጣዕሚ እየ ዘመስግን ብፍላይ ድማ ሓወይ ገሬ ብርግፅ ኣይንፋለጥ ኢና ከም ዝረኣኻዮ ግን ኣብቲ ሶሻል ሚድያ ብዝኾነ ስለ ከም ዝረኣኻዮ ስለ ከታተል ስለዝፀናሕና ፅቡቅ ኣጋጣሚ ኮይኑ ተራኺብና ኣለና ገሬ ሓደ ፍሉይ ነገር ዝገበርካዮ እንታይ እዩ ዝሕጎሰኒ ማለት እዩ ዓባይ ቻነል እዚኣ ሰብ ፍሉጥ እዩ ፍሉጥ ኣይኮነን እንዳበልካ ከይድ ይኮነሲ ንሓደ ዘይተፈልጠ እምበር ዝተፈልጠ እንታይ ከፍልጠሉ ፍሉጥ እንዲ እንታይ ዳ ዘይተፈልጠ ገና ዝኾነ ሰብ ዘይፈለጦ እሞ ከዓ ፍርያት ዘዳለወ ብዓቕሙሲ ኣነ ከዓ እስከ ናብ ህዝቢ ንኸብፅሕ እቲ ፍርያት ክሕጉዘ ኢልካ ከምዚ ጌርካ መደብ ሰሪዕካ እሞ ናትና ቻነል ናተይሲ ንእሽተይ እያ ገና ብዙሕ ፎሎወርስ ዘይብልና ክንስና ከምዚ ጌርካ ተባቢዕካ መደብ ከፊትካልና ዕድል ሂብካልና ብጣዕሚ እየ ዘመስግን ይብካና ዝብል ዘለኹ ብስመይ ብስም ናይ መፍትሕ ኣባላት ማለት እዩ ብሓፈሻ ኣነ ግን ብጣዕሚ እየ ዘመስግን ክብረት ይሃበለይ ብሓቂ ኣኽቢርካና ናትና ፍርያት ከዓ ናብ ህዝቢ ክበፅሕ ብዙሕ ትሕግዘና ኣለኻ ማለት እዩ ብጣዕሚ እየ ዘመስግን ክብረት ይሃበለይ ርሑስ 1 ዓመት ንዓኻን ባዓልቲ ቤትካ ወይ መቕረብካን ብሓፈሻ ቴንኪ ክፍሊ ሓወይ ያ ፅቡቅ ናይ ባሃቂ ደስ ኢልና ኣነ ኣዝየ ደመስክነካ ኣብ ቀፃሊ እውን ክንራኸብ ኢና ኣብ ዝጥዕመካ ግዜ መደብ ጌርና ድማ ኣብ 24 ከዓ ክንራኸብ ኢና ክንቅፅል ኢና እዚ መጀመርያና እምበር መፈፀምታ ኣይኮነን ከምዚ ጌርና ክንዓቢና ኩላና እቲ ዘለካ ፍልጠት ስኻ እውን ኣኽቢርካ ብምምፃእኻ ከመስክነካ ብፈቱ እግዚኣብሔር ፀጉ የብዝሓልካ ቀፅሎ በርትዕ ኩላትና ነዚ ንከታተል ዘለና ድማ ናሓውና ክፍለ መፍትሕ ዳትኮም ኢልና ኣቲና ኣብቲ ናቱ ዌብሳይት ፌስቡክ ዩቱብ ቻነል ኢንስታግራም ክንዕብዮ ከምኡ ድማ ኣብቲ ዌብሳይት ኣቲና ድማ ንዓና ዝኸውን ትምህርቲ ናትና ሓንጎልና ዝዘና ንሕና ንደልዮ መሪፅና ኮርስ ክንመሃርካ በዚ ኣጋጣሚ ዋላ ብኣፍሪቃ ዘለኹም እንድሕር ኮንኩም ንቕመቕርብኩም ነጊርኩም እዛ ኮርስ እዚኣ ክመሃራ ደልየ ግዛለይ እንድሕር ኢልኩሞ ዝኣቢ ዘሎ ኮይኑ ኣይስማዕንን እቶም ኣብ ደገ ዘለና ድማ መቕረባትና ኣብ ኣፍሪቃ እንድሕር ኣልዮም ኮይኖም ከዓ እቲ ዝፈትውዎ ዝመርፅዎ ሆቢ ናቶም ሓቲትና ድማ ካብዚ መፍትሕ ዘሎ ኮርሳት ርኢና መሪፅና ከም ህያብ ናይ 1 ዓመት ገዚእና ክንህቦም ድማ በዚ ኣጋጣሚ ንኩልና ነዚ ቪድዮ ንዝሰምዕ ክፅዋዓኩም እፈቱ ቴንኪዩ ክፍሊ ሓወይ ክንራኸብ ኢና ኣብ ቀፃሊ ኣዝየ ኣነለይ መርሓባ መፃኢ ይራኸበና ቴንኪዩ ስለዚ ኩልኹም ክቡራት ኣሕዋት ናይ ብሓቂ ክፍሊ ሓውና እዚ ሂብና ዘሎ ኩሉ ትምህርታዊ ክንሰምዖ ዝፀናሕና ወይ እውን ብሕጂ እንሰምዖ ኩሉ ግዜ ናይ ብሓቂ ክነመስግኖ ይግባአና ቴንኪዩ ኣብቲ ናቱ ኣቲና ድማ ክነተባብዖን እቲ ዘለየና ትምህርቲ ክንወስድን በዚ ኣጋጣሚ ክፅዋዓኩም ፈቱ ኣብ መወዳእታ ገለ ካብቲ ዘዳለናያ ታናቶም ቪድዮ ንዓ ከብለልኩም ክንውድኢና ማለት መፍትሕ ኦንላይን ኮርስ እንተምሃሮ ዘድሊ ብዝተፈላለዩ ሰብ ሞያ መምሃራን ኮርሳት ቀሪባ ጆባእ ትብለኩም ዝደለኹሞ ዓይነት ሞያ ፍልጠት ክትቀስሙ ምስ ትደልዩ መፍትሕ ይኹን ምርጫኹም ኣብ መፍትሕ ሓንሳብ ኮርስ እንተወሲድካ ንገደብ ዘይብሉ ግዜ እቲ ኮርስ ናትካ ኮይኑ ብተወሳኺ እውን ኣብቲ ቀፃሊ ዝሕደስ ወይ ዝፀዓም ቪድዮታት እውን ክትሳተፍ ዘኽእለካ ሙሉእ ፍቓድ ኣለካ መዓስ ዝጥራይ ኣብ መፍትሕ እቲ ኮርስ ምስ ዛዘምካዮ ፈተና ወሲድካ መሕለፍ ነጥቢ ምስ ትረክብ ናይ ስልጠና ከም ዝወሰድካ ዝሕብር ምስክር ወረቐት ማለት ሰርቲፊኬት ከም ትወስድ እንተሓበርናካ ኸ ኣብዛ ኣይንዕርፍን ኢና ብውልቅኻ እንዳረኸብና እውን ዝደለኻዮ ሓገዝ ከነበርክተልካ ከም እንኽእልከ ትፈልጥ ዶ በሎም ክንነግረካ ንዘለካ ዕቤት ሞያኻ ወይ
ንምጅማር ዘለካ ሞያ መፍትሕ ይኹን ምርጫኻ ተምሃሮ ሓንቲ ኮርስ ክንወስድ ኢሎም ክልተ ኮርስ ይወስዱ ክልተ ኢሎም እውን ሰለስተ ኮርሳት እዮም ዝወስዱ ዘለው እዚ እኹል መረዳእታ እዩ ንዓኻ ኣብ መፍትሕ ዝወሰድካዮ ኮርስ እቲ ቪድዮታቱ ኣየነይቲ ወዲእኻያ ኣየነይቲ ከተሪፋትካ ዝሕብር ኩሉ መሳርሒ ኣለና እዚ ጥራይ ኣይኮነን ንኣብ ኮርሳትና ዘለዉ ቪድዮታት እንተደሊኻ ኣብ ሞባይል ኣፕሊኬሽን ናውሪድካ ኣብ ዝጥዕመካ ክትከታተሎ ይከኣል እዩ እንተደሊኻ ኣብ ኮምፒተር ወይ ታብለት ኮታ ኣብ ዝደለኻዮ መፍትሕታት ኢልካ ብምእታው ክትከታተሎ ትኽእል ኢኻ ዝኾነ ሕቶ ርእቶም ዝህልወካ እውን በዛ ብስክሪን ዘላ ቁፅሪ ብዋትስኣፕ ወይ ብቴሌግራም ጽሓፈልና ክንምልሰልካ ድልዋት ኢና መፍትሕ ኦንላይን ኮርስ ብድሓን ምፁ ያ ስለዚ ኩላትኩም ምሳና ዝጸናሕኩም ኣዝ የመስግነኩም እቶም ኮመንት እንዳሃብኩም ርእይተኹም ምሳና ክትካፈሉ ዝጸናሕኩምን ስለቲ ኮመንትኩም ስለቲ ሓሳብኩም ኣዝ የመስግነኩም ኩሉ ግዜ ከምቲ ዝበልናዮ ኣብዚ ገዛ ዕብየት እንገብረሉ በቲ ሞያና ሸር እንገብረሉ ብፍላይ ክሳብ ሕጂ ደይሰራሕ ኩሉ ዝጸናሕኩ ናእሽቱ ሓፀርቲ ቪድዮታት ፖስት ክገብረልኩም ጸኒሐ ብናተይ እውን ሆፍሊ ንዓና ዝኸውን ዓመት ይክበር ኣብዚ መጽእ ዘሎ ግዜ ዋላ ካብተን ሓንቲ መዓልታት መሪፀ ወይ ሓደ መዓልቲ ወይ ክልተ መዓልቲ ኣብ ሰሙን እንዳተኹ እቲ ዓይነታት ስራሓት ዝሰርሖ ከምዚ ላይፍ ኣትየ ወይ ብቪድዮ መልክዕ እንዳራኹ ዝጥቀመሉ ነገራት ከሪአኩም ክፍትን እየ ማለት እዩ ሓጋዚ ጠቃሚ ኮይኑ ትረኽብዎ ክትህሉ ድማ በዓል ሙሉእ ተስፋየ ነዚ ቪድዮ ትርእዩ ናብ ካልእ ሰብ ንኽባፅሕ እውን ሼር እንዳሕር ጌርናዮ ላይክ እንዳሕር ጌርናዮ ነቲ ኣልጎሪዝም ወይ ከዓ እቲ ዩቱብ ቻነል ንኽዓቢ ስለ ዝሕግዞ ኩላትና ብዝከኣለና መጠን ሼር ንግበሮ ላይክ ንግበሮ ብፍሪ እዩ ወላ ሓንቲ ኣይክፈሎኒ ነቲ ኣልጎሪዝም ግን ያ ልክዕ ነቲ ዌብሳይት ንኽዓቢ ግን ስለ ዝሕግዝ ከምኡ ድማ ካልእ ሰብ ንኽምሃር ነዘይረኣዮ እውን ንናብኡ ንኽሪኦ ስለ ዝዕድም ላይክ ንግበሮ ሼር ንግበሮ እንድሕር ሓደስቲ ነዚ ቪድዮ ትርኢ ኮንኩምካ ሳብስክራይብ ብምግባር ከዓ ነዚ ቻነል ንምዕባይ ናባኹም ገድፎ ከምኡ የሕዋትና ኣብ ዝተፈላለየ ዓዲ ይሃልዉ እቲ ናትኩም ሞያዊ ክእለት እቲ ናትኩም ፍልጠት ክተካፍልዎ ትደልዩ እሞ ከዓ ዕድላት ዘይረኸብኩም እንድሕር ኣሊኹም ኮንኩም በዚ ኣጋጣሚ ክትረኽቡን እንድሕር ደሊኹም ኣብ ናተይ መፅኦም ክትብልዎ ወይ እውን ኣብ ካልእ ናትኩም ከፊትኩም እውን ከምኡ እቲ ሞያኹም ክትፋልጡ ትሰርሕዎ ዓይነት ስራሕ ክተፋልጡ ከዕድመኩም ይፈቱ ክትረኽቡን ትደልዩ ኣብ ፌስቡክ ኣብ ኢንስታግራም ወይ ከዓ ኣብ ቲክቶክ ነጥፍ ዩቱብ እውን ኣሎ ገሬ ፕሮዳክሽን ኢልኩም እንድሕር ሰርች ጌርኩም ብኡ ክትረኽቡን ትኽእሉ ኢኹም ኣብ ኩሉ ኣለኹ ፌስቡክ ኣለኹ ኣብ ዩቱብ ኢንስታግራም ኣብ ቲክቶክ እቲ ሽም ኩሉ ሓንቲ ዓይነት እለ ገሬ ፕሮዳክሽን ኢልኩም ኣብኡ ክትረኽቡን ትኽእሉ ኢኹም ዘለኩም ሓሳብ ርእቶ ኮመንት ድማ ኣብ ናይ ቦታ ኮመንት ጻሓፉልና ስለ ትገብርዎ ምትብባዕ ኣዝየ የመስግነኩም ርሑስ ቅንያት ሓድሽ ዓመትን በዓል ልደትን ክገብረልኩም ድማ ንዓኹም ንቤተሰብኩም ንመቕረብኩም ፈተውትኹም ይምነ ስለ ዝሃብኩም ንዕድል ስለ ምሳይ ምጽናሕኩምን ኣዝየ የመስግነኩም ሰላም መዓልቲ ኣብ ቀጻሊ ምስ ካልእ ትሕዝቶ ሓሳብ ንመጽእ